سلام كبرات تخاتلتي نحجاب استدلوا زيناتات إيرترا تركبن حموشت هاجرات روسيا بزدقف ملكع دمص أمهابن لومي شات شاي معلت حيز زلو كينات روسيا يوكرين زلو حدث زيناتات أبعد طليان منشرو حميمو سناي تكبار تغير زلو سدتنيان كال انزل دسس كهونيو ابزا channel دمان اي ودر تخاتلتنا مخان سبسكرايب كتقبرو بخبري يعدمكم نتي أبز أوان بيوكرين زكاية زلو كينات بزملكت بوغان ودو حورات هاجرات حيال زخونا كنا نزغرب زلو خوينو بايتو سب أو مسل ودو حورات هاجرات دما أب قداي كينات يوكرين روسيان هوصت زخونا أخيبا خقبرت أو علا بزلو جيزي إيرترا تركبان حموشت هاجرات نروسيا زلوان دقف بزار ملكع تأخيبا كي كايدين تقاويمان بايتو سب أو مسلات ودو حورات هاجرات نتن قداي يوكرين روسيا نملكيتو كايدو زحاتة تأخيبا دقف نمركاب قدن أبالات تبيت مغرد دمس أكهبا ينيروان تحتقا نابتن إيرترا تركبان أبالات تبيت مغرب زغرب ولا جزء أما مسرح مدمات إيرترا أبغون تشاينا كوبا روسيا فنزويلا بمخان قداي كينات روسيا يوكرين خصوص أخيبا بايتو سب أو مسل ودو حورات هاجرات كي كايدي أدميسا أبز مسرح مدمات جنا كاب أبالات تبيت مغرب إتن عسران شعاتن هاجرات أخيبا كايد الله كبلان كلوا عسر سلسته قدمت كاب مهاب تقوت إبن بعبلال الدمسي إتا أخيبا كايدي توسين زلا أبز الدمس أنا مهاب مسرح كلن هاجرات أوروبا كم دم زبزح هاجرات دو أمريكا إتا أخيبا كايد كدمت أن كلوا كاب أفريقيا دم كم بعد السودان، سومال، سنغال، ناميبيان، موريتانيا، غابون، كاميرون زركبن هاجرات كاب مدماص قطبان كلوا بعد ليبيا، مالاوي، ايفر كوست دما اتاخيبا ككايدالو بمبالين ادميصن ازي كمزيرن كل دما ابت مسرح مدماص كاب مدماص تقطبت السودان اب غدانات رئيس ختم كارتوم انصار وتهدراو مريحنات سلاماوي سلف زغبرو زلو زيغاتات سورا حزب السودان مس حزب يوكرين ططاو زبل صحف زلو بانديرا يوكرين حيزوم يم ترايم زلو كم زفلت ابز زحلفه قربه معتات مكتل ابو ومبر لولاو بيت مخر السودان جنرال محمد حمدان دوغلو ناب روسيا مبصح بمقبر منغو السودان روسيا زغبر متحغاز ملكيتو زتفللي سمعاتيو غير نيرو كينات روسيا يوكرين لومي شاتشاي معلتا وصيرو لاب زل جزيه سب مزي يوكرين روسيا حدا وتهدراو معسكر بخبيد مدبدبا سعيبو بوحدو 7 وتهدرات يوكرين كم استقتلو ارغاغيصم اتات مال سنبت علامه دبداب كبيد برد زخونت سميناوي مبراق اوكتريكا ابز اوان اب تحت عصوا حيلتات روسيا اب تركب كلل ساميا زلا تمالي سوني سرحتنياتات هيوت ادحن كفرسرا سنصاتات بهيوت سرف سبات نمركب دليا يكايد نيرم بايتو يوكرين نتم بمتقعت روسيا استقتلو وتهدرات يوكرين زل علامه كبر نجا يوكرين بمبال بمنقد تويتر نتون وتهدرات مسغانا اغرب الله بيت مخر يوكرين اتون وتهدرات بميسايلات روسيا كمستقتلو خغلصن كلو سراويت روسيا نوانا كتما كييف نمقوصار يكايدا بزلو كسغاس دما يقصلالو تباهيلو مسلታት ሳተላይት ከም ዘረጋግጾ 35 ኪሎሜትር ንውሓት ዘለወን ዘተዓጥቀት ድርዓት ወይ ድማ ወተሃደራዊን መካይን ክጓዓዛ ይረኣይ ኣለዋ ናይ ዓይን መስኻኽር ከም ዝሓብርዎ ወተሃደራት ሩስያ ኣብ ደቡባዊት ከተማ ኬርሶን ናይ ምድሪ መጥቃዕቲ ከም ዝጀመሩ ክገልጽን ከሎ ኣብ መላእ ከተማታት ዩክሬን ተማለለይቲ ተወሳኺ ነቶክታት ተሰሚዖም ኣለዎ ሰብ መዝ ድማ ብዙሓት ሲቪላውያን ከም ዝሞቱ እዮም ኣፍሊጦም ተማሊ ኣብ ደቡብ ቤላሩስ ዝተዛተዩ ልኡኻት ሩስያን ዩክሬንን ኣብ ዝቕጽሉ መዓልታት ንምርኻብ ቆፀራ ካብ መሓዝ ወጻኢ ኣብ ስምዕ ከም ዘይበጽሖ ተሓቢሩ ፕሬዚደንት ዩክሬን ቮሎዲሚር ዜሌንስኪ ዘተ ሰላም ኣብ ዝካየደሉ ግዜ እውን ሩስያ ንከተማታት ኸርኪቭ ኪየቭን ቸርኔቭን ምጥቃዕ ቀጺሎም ክብልን ከሎ ኣብ ሃገሩ በራታት ክእገድን ሩስያ ካብ ቀዋሚ ኣባልነት ባይቶ ፀታ ውድብ ሕብራት ሃገራት ክትእለን ሓቲቱ ዩክሬን ናብ ሕብረት ኤውሮጳ ንምጽምባሩን ወግዓዊ ሕቶ ዘቕረበት ኮይና ብውሕዱ 8 ኣባል ሃገራት ሕብረት ኤውሮጳ ደገፈን ኣርየን ኣለዋ ኣብዚ እዋን እዚ ኩናት ይቕጽለሉ ኣብ ዘሎ ግዜ ኣዝዩ ነዊሕ ቃፍላይ ድርዓት ወተሃደራዊት መካይን ናብ ርእሰ ከተማ ዩክሬን ኪየቭ ይግዝግዛ ከም ዘለዋ ምስላት ሳተላይት ኣመልኪቶም ዝተባሃለ ኮይኑ ማክሳር ቴክኖሎጂ ዝተባሃለ ምስልታት ሳተላይት ዘቕርብ ትካል ዘውፅኦ ምስልታት ድማ ድርዓት መካይን ሩስያ ልዕሊ 50 ኪሎሜትር ዝሽፍን ሪጋ ሒዘን ናብ ኪየቭ ይግዝግዛ ከም ዘለዋ እዩ ዘርኢ እቲ ትካል ሳተላይት ወሲኹ ከም ዝበሎ ነፈርቲ ውግእ ሩስያ ኣብ ደቡባዊ ቤላሩስ ኣብ ጥቓት ዶባት ዩክሬን ዓስኪረን ከም ዝርከባ እውን ኣፍሊጡላ እዚ ኣዝዩ ነዊሕ ዝተባሃለ ቃፍላይ ወተሃደራዊ መካይን ካብ ርእሰ ከተማ ኪየቭ ብሰሜን ኣብ እትርከብ ኢቫንኪቭ ዝተባሃለት ከተማ ዩክሬን ይዝርከብ ዩክሬን ሩስያን እቲ ኩናት ንኽብቅዕ ልዝብ ከም ጀመሩ እኳ እንተተሓበረ ኣብ ዝተፈላለዩ ግዝኣታት ዩክሬን ውግእ ቀፂሉ ከም ዘሎ ጸብጻባት የመልክቱ ካልእ ምዝያ መንጎ ሩስያን ዩክሬን ዝካየድ ዘሎ ኩናት ብዝተሓሓዝ ድማ ሓይሊ ባሕሪ ዩክሬን እቶም ኣብ መጀመርታ መዓልቲ ወራር ሩስያ ንደሴት ዚሚኒ እናተኸላኸሉ ብሰራዊት ሩስያ ተቐቲሎም ዝተባሃሉ 13
ሰለስተ ወተሃደራት ብህይወት ኣለው ኢሉ ሰራዊት መርከብ ውግእ ሩስያ ነቶም ሓለውቲ ዶብ ኢትኩም ሃቡ ክብልዎም እንከለዉ ገደል እተው ኢሎም ዝመለሱሎም ድምፂ ዝሰምዐ ፕሬዚደንት ቮሎዲሚር ዜሌንስኪ ሓደ ወተሃደር ምስ ሞተ ዝውሃብ ክብሪ ሂብዎም ከም ዝነበረ ይዝከር ኣብቲ ግዜ ሩስያ እቶም ወተሃደራት ናይታ ደሴት ኢዶም ከም ዝሃቡ ገሊፃ ነይራ ብሶኒ ሓይሊ ባሕሪ ዩክሬን ኣብ ፌስቡክ ኣብ ዝዘርግሖ ሓበሬታ ይሕዋትና ብህይወት ኣለው ደሓንዮም ኢሉ ኣሎ እቲ መግለፂ ብተወሳኺ እቶም ሓለውቲ ዶብን ባሕረኛታትን እታ ደሴት ካብ ሩስያውያን ወረርቲ ዝተፈነወሎም መጥቃዕቲ ክልተ ግዜ ብጅግንነት መኪቶም እዮም ግን ድማ ጥኢት ስለ ዝወድኡ እቲ ውግእ ክቐፅልዎ ኣይከኣሉን እዩ ዝብል ብጀካ ዝውን ኣብቲ መግለፂ ሩስያውያን ንግንቢ ብርሃን ኣንቴና ንመራኸቢታት ዘገልግሉ ኣቑሑን ዝርከብዎም ትሕቲ ቅርፂ እታ ደሴት ሙሉእ ብሙሉእ ይዕንዮም እዮም ኢሉ ኣሎ ሓይሊ ባሕሪ ዩክሬን ሓይልታት ሩስያ ነቶም ድሕርቲ መጥቃዕቲ ንሰብኣዊ ነጥፈታት ናብታ ደሴት ዝተለኣኹ ምስኦም ዝነበሩ ክልተ ኣቕሽሽትን ብዘይ ሕጋዊ መንገዲ ኣሲሮሞም ክብል ይከሲስ ዘሎ ንመርከብ ዘይተዓጥቁን ካብ ወተሃደራዊ ልኡኽ ወፃኢን ዝነበሩ ሰባት ብዘይ ሕጋዊ መንገዲ ምውራስ ዓለም ለኻዊ ሕግን ሰብኣዊ ኪናትን ዝጥሕስ ክብሉ እውን ኮኒኖም ወሃብ ቃል ሚኒስትሪ ምክልኻል ሩስያ ብዓርቢ ኣብ ደሴት ዚሚንየ ዝነበሩ 82 ሩስያውያን ዕጥቆም ብምፍታሕ ብፍቓዶም ኢዶም ሂቦም ኢሉ ኣሎ እዚ ይኹን እምበር ሰራዊት መርከብ ውግእ ሩስያ መጥቃዕቲ ምፍጻሞም ወይ ድማ ጉድኣት ምብፅሖም ዝምልከት ዝሃቦ ሓበሬታ የለን እቶም ምሩኻት ግን ኣብ ጎንፂ ንኸይኣቱ ክፍርሙ ተሓቲቶም ኣብ ቀረባ እዋን ናብ ስድሮኦም ክምለሱ እዮም ኢሉ ደሴት ዚሚንየ ኣብ ከባቢ ሰሜን ምዕራብ ጸሊም ባሕሪ እትርከብ ኮይና ካብ ገማግም ባሕሪ ዩክሬን 48 ኪሎ ሜትር ካብ ምዕራብ ክሬሚያ ድማ 300 ኪሎ ሜትር ርሒቓ እያ ትርከብ እዛ ደሴት 16 ሄክታር ጥራይ እኳ እንተኾነት ዩክሬን እትቕርቦም ጠለባት ግዝኣት ባሕሪ ግን ኣገዳሲት ከም ዝኾነት እዩ ዝግለጽ ኣብ ዓዲ ጣልያን ኣብ ሓንቲ ንእሽተይ ዓዲ ሓደ ብሕማም መንሽሮ ዝተታሕዘ ጋናዊ ስደተኛ ናይ መወዳእታት ትምኒት ንምስማር ናብ ዓዲ ክምለስ ገንዘብ ብምውፃእ ዝተገብረ ሰናይ ተግባር መዛረቢ ማዕከና ዜና ኮይኑ ፖፕ ፍራንሲስ እውን ኣብ ቅድሚ ብዙሓት ተኸተልቲ ክዛረበሉ ተሰሚዑ እዚ ወዲ 25 ዓመት ጋናዊ መንእሰይ ቅድሚ ቁሩብ ዓመታት ብመንገዲ ማእከላይ ባሕሪ ናብ ኢጣልያዊት ደሴት ላምፔዱሳ ድሕሪ ምምፅኡ ኣብ ሓንቲ ሞንፈራቶ እትበሃል ንእሽተይ ዓዲ ክነብር ጸኒሑ ስራሕ ረኺቡ ክሰርሕ ድሕሪ ምጽናሕ ግን ናይ ጸላም ከብዲ መንሽሮ ሓሚሙ ስርሑ ኣቋሪጹ ክሕከም እኳ ተጸንሐ እቲ ዝተገብረሉ ሕክምና ግና ነቲ እናገደደ ዝመጽእ ሕመሙ ከኣልየሉ ስለዘይከኣለ ናብ ዓዱ ጋና ተመሊሱ ናይ መወዳእታ ግዝያት ህይወቱ ምስ ስድራ ቤቱ ክሕልፎ ከም ዝደልዩ ትምኒቱ ገሊጹ እዚ ዝሰምዑ ነበርትታ ንእሽተይ ዓዲ ነዚ ጋናዊ መንእሰይ ዝኣኽሎ ገንዘብ ብምውፃእ ትምኒቱ ከስምርሉ እዮም ክኢሎም ዘለዉ ነበርቲ ናይቲ ዓዲ ዛንተኦም ኣብ ማዕከና ዜና ክቃላሕ ከምኡ ድማ ፖፕ ፍራንሲስ ክዛረበሉ ምስ ሰምዑ ብሰናይ ተግባሮም መሊሶም ከም ዝኮርዑ ኮይኖም ከም ዘለዉ እዮም ተዛሪቦም نحجز تدالو الزيناتات ازينيرو بكالك سب نرغب سلام نعخم